أهل الحل والعقد ተባህሉ ኣለዉ፣ أهل الشورى ተባህሉ ኣለዉ። ስለዚ ኣብ عصر الإسلام ሰይድና ዑመር ብን ኸጣብ رضي الله عنه ድኾነ ናዚላ ገለ ከቢድ ነገር ክመፅእ ከሎ ነዞም ኣህል በድር እዩ ዝእክቦም ነይሩ። ኣህል በድር ነቲ ፈዲላ ናቶም ወዳሕራይ ዓበይቲ እዮም፣ ንኣሽቱ ይኮኑን፣ ዓበይቲ እዮም። ኣብቲ ግዜ እቲ ዑመር ሒዝዎ ዝነበረ ዓበይቲ እዮም ወዓቐለኛታት እዮም። ወቲ ጉዳይ ድማ ፅቡቅ ገይሮም ስለ ዝፈልጦ ንዓቶም ኣኪቡ ከምዚ ኣመሰለ ጉዳይ ኣሎ፣ ከመይ ጌርና ክንገጥሞ ኢሉ ይሓቶም ነይሩ። ሽዕኡ ዝተሰማምዕሉ ብኡ ገይሮም ድማ ይብገሱ ነይሮም። ስለዚ ንሕና እውን ኣብ ናይ ንእሽተይ ሕብረተሰብ፣ ኣብ ናይ ስድራ ቤት ከምኡታት ክርከብ ከሎ ነቶም ዓቕለኛታት ተኣኪቦም ንሳቶም ሓደ መፍትሒ ገብርሉ። ድሕሪ ሰብኣይን ሰበይትን ኣብ ሽግር ድሕሪ ኣትዮም፣ حكما من أهله وحكما من أهلها ኢልካ። ኩሉ ሪኦም መዚኖም መዛዚኖም ሽዑ ከምዚ ኣመሰለ መፍትሒ ገርናልኩም ኣለና ኢሎም መፍትሒ ገብሩልካ።